سلام كم يفعلوا كبرات تعطات التلفونوي ارتيبين لومي سوني حمشتة كم تفرق معلتن فرعان سدالو زينا ومسانا وحيزنا لكم كريمنا لنا نمكتال لكم بخبر زعدم بيترس منكسي أرست زينا بريزيدنت إسياسن بريزيدنت محمد عبد الله عبد كلتاو زمدنا تاتن زباو محوالة تاتن زيتيوم عبد جزار لامزانو زبا دوار واز تفتنا مرتزر سحناي صبوغ تسيه ترحيبو مع كان مخاطر كورونا فيروس نمسسان جنزبا وفياتات تغيرو منغس فرنسا تفاقيسو نتصنحي قلطات عبد كتما باريس انكبابي عندك ما يصنعو حالتات سلطة بيلجيم سلسة دكتورات الكيت رواندا تتكايدي كمزاتو حبيرو أبا أفغانستان بستغايدة نفس قتلتها ومدكعة البومب وحدو 10 سبعة تقتيلا بريزيدنت فدرالاويت ريبابليك سوماليا محمد عبد الله محمد بريزيدنت إسياس أفوركي بزقبر اللو عدم مسرت ناي كلتا معلتات مبصحن مفتسام تمالي عب ساعتات كن مغتري أسمراتيو بريزيدنت إسياسن بريزيدنت محمد عبد الله نابزا كايدو قدام يركب عب معزاز كلتا وزمدناتاتن زباو معبالتاتن زتيم اللو اتزته لومون كقصل مقانو تفليت الله ጋዜጠኛ ሊዲያ ተክለማርያም ዘዳለው ተጸጻብ ይስዕብ ኤርትራን ኢትዮጵያን ድሕሪ ዝኸተመኦ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ካብ 2018 ሓድሽ ናይ ሽርክነት ሃዋህው ካብ ዝሰፍን ዞባና ካብ ግጭትን ወረ ግጭትን ወፂኡ ኣብ ሓድሽ ሓበራዊ ልምዓት ተጸሚዱ ይርከብ ኣብ መንጎ መራሕቲ ሃገራት ዞባ ዝካየድ ቀጻሊ ርክባትን ምብጽጻሕን ድማ ኣብ ምሕያል ናይዚ ንህዝብታት ናይዚ ዞባ ናብ ተስፉ መዋእል ዘሰጋግር መደብ ዓባ ኣበርክቶ እዩ ዘለዎ ኣብ መንጎ ኤርትራን ሶማልያን ዝግበር ዘሎ ዲፕሎማሲያዊ ርክባት ድማ አካልናት እዩ ፕሬዝዳንት ኢሳያስ አፈወርቅን ፕሬዝዳንት ፌደራላዊት ሪፐብሊክ ሶማሊያ መሐመድ አብዱላሂ መሐመድን ኣብ ምዕዛዝ ክልተኣዊ ዝምድናታትን ምትሕግጋዝን ከምኡውን ዞባዊ ምዕባለታት ዘትዮም ክልቲኦም መራሕቲ ኣብ ኣዳራሽ ሃገር ኣብ ዘካየድዎ ሰፊሕ ምይይጥ ብቐንዱ ኣብ ምድንፋዕ ምትሕግጋዝ ኤርትራን ሶማልያን ምህናጽ ሓያልን ነፃን ልኡላዊት ሶማልን ዘተኮረ እዩ ናብዚ ዕላማ ዝንምብጻሕ ድማ ክልቲአን ሃገራት ብመሰረት እቲ ኣወርሒ መስከረም 2018 ዝፈረመኦ ንኹሉ ዓውድታት ዘጠቓልል ስምምዕ ነቲ ተጀሚሩ ዘሎ ክልተኣዊ ምትሕግጋዝ ክቕጽልኦን ናብ ዝለዓለ ደረጃ ከብጽሕኦን ተረዳዲኦም ፕሬዝዳንት ኢሳያስን ፕሬዝዳንት መሐመድ አብዱላህን ብተወሳኺ ነቲ ዝተኸተመ ክልተኣዊ ስምምዕን ድሒሩ ኣብ መንጎ ኤርትራ ኢትዮጵያን ሶማልያን ዝተበጽሐ ስምምዕን መሰረት ብምግባር ንዞባዊ ውህደት ዝጀመርዎ ጻዕሪ ብዝለዓለ ክቕጽልዎን ክሕይልዎን እውን ኣብ ምርድዳእ በጺሖም ኣለዉ ርክብ ፕሬዝዳንት ኢሳያስ አፈወርቅን ፕሬዝዳንት መሐመድ አብዱላሂ መሐመድን ክቕጽል እዮም بزيكازي بريزيدنت فدرالاويت ريبابليك سوماليا محمد عبد الله محمد اب زتفلالي بوتاتات لمعات كم زبصح تفليطلهم بريزيدنت فدرالاويت ريبابليك سوماليا محمد عبد الله محمد بريزيدنت إسياس أفوركي بزغبرلو عدمه مسرت ناي كلتا معلتات مبصح نمفصام ساعه 10 فرقان قدم قطريو اسمراتيوم بريزيدنت محمد عبد الله أهجراوي معرفو نفرت أسمراب زعتولو بريزيدنت إسياس أفوركي بناي كبر سيلفي زتسنية أقبابلا غيرولو زلومي بريزيدنت إسياس أفوركي بريزيدنت عبد الله محمدن أبسمرا زكايدو كلتاوي ركب نتبب غزيو إن معبل زمت زلو زمدنا إيرتران سوماليان أب مدلدالن محيالن زهلو استواصو لعل كم زخون زطراطر يلن ليديا تخلماريام كاب هوتيل اسمرا بالاس أب غزال امزانو زباد وارواز تفتن مرت زرسرناي صبغ صي ترخيبو وكيل رينا جنت تخلن زدالو تصصاب ازي برهانه كتقربايا ኣብ ገዛ ለምዛን ኡዞባ ድባርባ በአብነታው ሓረስታይ ዝተፈተነ ምሩጽ ዘርእስርናይ ጽቡቕ ውጽኢት ተረኺቡ ንኣስታት 53 ዓመታት ኣብ ሕርሻ ዝነጥፍ ዘሎ ወዲ 83 ዓመት ኣብነታው ሓረስታይ ስብሓት ተኽሉ እቲ ቀንዲ ምስጢር ዓወት ካብ መሬት ከይተፈልኻ ጻዕርን ዘይምሕላልን ምዃኑ ብምጥቃስ ኣብ 3.3 ሄክታር ዝፈተነ ምሩጽ ዘርእስርናይ ሳላ ዘካየዱ ቀጻሊ ምክትታልን ምድኳዕን ኣብ ዝተኣማምን ደረጃ ከም ዝበጽሐ ገሊጹ ጎን ጎን
ምሩፅ ዘርኢ ስርናይ ናይ ፍረ ኣትክልትን ሓምላይ ምግቢ እንስሳን እውን ከም ዘልምዕ ዝሓብር ኣቶ ስብሓት ድሮ ኣብ ፍረ ከም ዝበፅሐ ኣብ ዝሓለፈ ወርሒ መስከረም ድማ ምሩፅ ዘርኢ ድንሽን ሽጉርቲ ጻዕዳን ብምዝራእ ንኻልኦት ሓረስቶት ንምትብባዕ ይሰርሕ ከም ዘሎ ኣረዲኡ እተካይዶ ስራሕ ውህድ ምዝኸውን ዝበለጸ ውጽኢት ይዝርከቦ ዝበለ ኣቶ ስብሓት ብውስን መጠን ናይ ጸባ ከብትን ንህብን እውን ከም ዝውንን እዚ ኩሉ ተደማሚሩ ድማ ኣብ ህይወቱን መነባብሩኡን ርኡይ ምዕባለ ከም ዘምጽኣሉ ሓቢሩ ኣብ ቤት ጽሕፈት ሚኒስትር ሕርሻ ንኡስ ዞባ ድባርዋ ክኢላ ልምዓት ብቕሊ ኣቶ ሃብተ ኣብስዩም ንኤሪና ብዝሃቦ ሓበሬታ ኣቶ ስብሓት ምኽሪ ክኢላታት ብግቡእ ተጠቒሙ መሬቱ ናብ ውህድ ዘመናዊ ሕርሻ ዝቐየረን ኣብ ከባቢኡ ጸላዊ ክኸውን ዝበቕዐን ኣብነታዊ ሓረስታይ ከም ዝኾነ ገሊጹ ኣብ ንኡስ ዞባ ሰንዓፈ ነበርቲ እምባሕሳ ኣብ ማእከል ዓዶም ሓሊፉ ናብ ካልኦት መምሕዳራት ከባቢ ንዝሓልፍ ናይ ሓመድ ጽርግያ ክሳብ ቢሓት ብወፈራ ጸጊኖም እቲ ብሓያል ውዳቤ ዝተዓመ ስራሕ ኣብ ርእስቲ ብሰንኪ ብርቱዕ ዝናብ ንተሽከርከርቲ ኣጸጋሚ ኮይኑ ንጸንሐ ጽርግያ ናብ ንቡር ምምላስ ምጽጋን ዝፈረሰ ኣባይትን ንስተማይ ተገልግሎም ዒላን ዘጠቓለለ እዩ ተሳተፍቲ ኣብ ዝሃብዎ ርእይቶ ምጽጋን ናይቲ ጽርግያ ኪኖ ኣብ መዓልታዊ መነባብሮኦም ዝፈጥሮ መስተርሆት ኣብ ምምዕባል ዓድታቶም እውን ወታዊ ተራ ከም ዘለዎ ሓቢሮም ብተመሳሳሊ ብውሕድ ተባላሽ ዝጸንሐ ኣስታት 150 ኪሎ ሜትር ናይ ሓመድ ጽርግያ ኣዶብሓ ናቕፋ ብወፈራዊ ማእቶ ተጸጊኑ እቲ ብምውሃድ ምምሕዳር ሰራሕተኛታት መንግስትን ህዝብን ተጸገነ ጽርግያ ዒላባቦ ዓረሪብ 50 ኪሎ ሜትር ድሪት ሓስታ 45 ኪሎ ሜትር ድሪት ምድጋግ 30 ኪሎ ሜትር ከምኡን ኪነት ጻብራ 25 ኪሎ ሜትር የጠቓልል እቲ መስመር ብዝተኻየደሉ ጽገና ኣብ ምቅላል ማሕበር ቁጠባዊ ጸገማት ነበርቲ ዓብዪ ኣስተዋጽኦ ይገብር ከም ዘሎ ኣመሓዳሪ ንኡስ ዞባ ኣዶብሓ ኣቶ መሐመድ ዑመር ድራር ሓቢሩ ማዕከን መኸተ ኮቪድ ቫይረስ ንምክልኻል ብውልቂ ብትካልን ማሕበራዊ ምትእኻባትን ገንዘባዊ ወፈያታት ከም ተገብረ ሚኒስትሪ ጥዕና ናብ ኤሪና ብዝለኣኾ ጸብጻብ ኣፍሊጡ በዚ መሰረት ኣባላት ባይቶ ዞባ ዓንሰባ 35,275 ናቕፋ ወጻእተኛታት ሰራሕተኛታት ኩባንያ ዕደና ቢሻ $2,100 ኣሜሪካ ደቂ ሕርጊጎ ነበርቲ ኣስመራ 3,000 ናቕፋ ማሕበር ምትሕጋዝ መሰረት ፍቕሪ ተወላዶ መዝባን ቢሓትን 3,000 ናቕፋ ማሕበር አቡነ ተክለ ሃይማኖት በዓለ ማርያም ደቂ ከንቲባ ባህር ነጋሲ 3,000 ናቕፋ ማሕበር ምትሕጋዝ ኢየሱስ ደቂ ገብሩ ተቐማጡ ኣስመራ 2,000 ናቕፋ ማሕበር ምትሕጋዝ ሰላም ከረን ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታው ገይሮም ብተመሳሳሊ ትካል ምክራይ ቬሎን ካባን ብርክቲ ተስፋ ሚካኤል መዋለ ህፃናት ኪዳነ ምህረት ሰንበል መሸጣ ስፔር ፓርት ተስፋ ዝጊ መሸጣ ስፔር ፓርት ሳባ አብርሃም ማሕበር ምትሕጋዝ ቅዱስ ዮሐንስ መጽሐ ተቐማጦ ስመራ ማሕበር ምትሕጋዝ ኣባ ኪሮስ ሓዝሓዝ ባር ጽገሬዳ ኣርኣያ ማሕበር በዓለ ማርያም ጸጸራትን ማሕበር በዓለ ዝግሄር ደቂ ክትመውልዕን ተቐማጦ ኣስመራን ነፍሲ ወከፎም 1,000 ናቕፋ ወፍዮም بزيكازي محبر عد ودركن دمتن تقمط أسمران تكال صربة عنصيتي سمار تسفازجن حد شحناقفا شدشة زيجاتات كاب دمر أستات 10 شوعة شحناقفا كم زبر كتو تصاب ينتصر زينا وشتها قراب زي تزازي ملوز خبركم تحتاتلتي دحرزا حد صار مساقاري تهكراو زيناتات منغس فرنسا عب كتما باريسن كبابيان متن حدش ملكفتي كورونا فيروس بنهار النازايد بممصو افاقيسو نصنحن ناي منقسقاس اجداتاتن قطعتات محبراو مرحقن داغماي ناي مصنع سغم توسيدو ابتا كتما زلعلن ناي لبع كورونا فيروس متن قطا زاوجه منغس فرنسا بارات كافيتاتن ابيات مغبن كاب صباح 6 تقمتي نخلت سامنتي كعصوت ازازا محلاليفلو بصحفت قدامي منستر اب زوص مغلصي اب كتما باريسن كبابيان لبع كورونا فيروس نمقصار ستوسد سغمتات وصيت كمزي ترخبو بمحبار ممهر كفلتات يونيفرسيتات تحت فرق عقمي كاساتف زوصح سرحتنيات دما ابابايتهم كوينم سرحم كسراسلو ازازيلو قدمي سمنون اب كتما مارسي بارات كافيتاتن ابيات مغبن كلتا سامنتي كعصوت ازاز متحلاو في فلات عب فرنسا بقدام أستات 17 شهر عب زحلف 24 ساعات دما لعلى 10,500 حدش ملكفتي كم تمزجب تقص صبصبات تغلا لا قطري بكورونا فيروس تلقفو أستات 600 شهر مبصح ينتصرون
ኣብ ብሪጣንያ እውን ተኸታታሊ መዓልታት ልዕሊ 7,000 መልከፍቲ ኮሮና ቫይረስ ብምዝጋቡ ዝተቐሱ ጸብጻባት መንግስቲ ነቲ ኣፋኺስዎ ዝጸንሐ እገዳታት ዳግማይ ከጽንዖ ከም ዝኽእል ይምቱ። መንግስቲ እስጳኛ ብተመሳሳሊ እናዛየደን ዝኸይድ ዘሎ ለብዒ ኮሮና ቫይረስ ንምቁጽጻር ኣብ ከተማ ማድሪድን ከባቢኣን ተፋኺሱ ዝጸንሐ ናይ ምንቅስቓስ እገዳታትን ቀጥዕታት ማሕበራዊ ምርሕሓቕን ዳግማይ ናይ ምጽናዕ ስጉምቲ ከም ዝወሰደ ይዝከር። ሓይልታት ጸጥታ ቤልጅየም ኣብ 1994 ኣብ ዝተኻየደ ህልቂት ሩዋንዳ ኢድ ከም ዝነበሮም ንዝተጠርጠሩ 3 ሰባት ኣብ ትሕቲ ቀይዲ ከም ዘእተዉ ማዕከናት ዜና ብ3 ጥቅምቲ ቃሊሐን። ሰመዚ ጸጥታ ቤልጅየም ብዛዕባ መንነት ናይቶም ኣብ ከተማታት ብራስለስን ሃይናውልትን ዝተታሕዙ ጥርጥራት ሓበሬታ እኳ እንተዘይሃቡ ውፃእ መዓት ህልቂት ሩዋንዳ ንዝሃቦ ቃል ምርኩስ ብምግባር ከም ዝሓዝዎም እዮም ሓቢሮም። ኣብ ልዕሊ እዞም ጥርጥራት ከቢድ ናይ ግህሰት ሰብኣዊ መሰላት ክሲ ተመስሪቱ ምህላው ዝሓበሩ ሰመዚ ጸጥታ ቤልጅየም ብዛዕባ ዝካየደሎም ፍርዳዊ መስርሕ ብዝምልከት ኣብ ቀረባ መጻኢ ሓበሬታ ክወሃብ ምዃኑ ፍሊጦም። ኣብ 1994 ብዝተፈጸመ ህልቂት ሩዋንዳ መብዛሕትኦም ተወለድቲ ዓሌት ቱትሲ ዝኾኑ ልዕሊ 800,000 ሰባት ብተወለድቲ ዓሌት ሁቱ ብኣሰቃቂ ኣገባብ ከም ተቐትሉ እዩ ዝግለጽ። ሃገራት ምዕራብ ኣብቲ ህልቂትን ምዕቃብ ጥርጥራት ገበነኛታትን ልዑል እጃም ከም ዝነበረን ብዝተፈላለዩ ምስቲ ጉዳይ ቅርበት ዘሎም ተንተንቲ ክሲ ከም ዝቐርበለን ይሕበር። ب3 ጥቅምቲ ኣብ ዞባ ናንጋሃር ኣፍጋኒስታን ኣብ ልዕሊ ዝርከብ መንግስታዊ ቤት ጽሕፈት ብዝተኻየደ ነፍሲ ቅትለታዊ መጥቃዕቲ ቦምብ ውሕድ 15 ሰባት ከም ተቐትሉን ልዕሊ 40 ካልኦት ከም ዝቆሰሉን ንሰመዚ ጸጥታን ጥዕናን ኣፍጋኒስታን ብምጥቃስ ማዕከናት ዜና ቃሊሐን። መብዛሕትኦም ግዳያት ናይቲ ኣብ ልዕሊ ማእከላይ ቤት ጽሕፈት ምምሕዳር ዞባ ናንጋሃር ኣብ መኪና ዝተጻወደ ቦምባ ብምፍንጃር ዝተኻየደ መጥቃዕቲ ሰላማውያን ሰባት ምዃኖም ድማ ተሓቢሩ። ዛጊት ሓላፍነት ዝወሰደ ኣካል እኳ እንተዘየለ ተመሳሳሊ መጥቃዕቲ ከካይድ ብጸንሐ ሽበራዊ ጉጅለ ዳዕሽ ዝተሃንደሰ ክኸውን ዘሎ ተኽእሎ ልዑል ምዃኑ ሰመዚ ጸጥታ ኣፍጋኒስታን ይሕብሩ ኣለዉ። እዚ መጥቃዕቲ እዚ ነቲ ኣብ ከተማ ኣደውሓ ቀጠር ዝካየድ ዘሎ ዘተ ሰላም ኣፍጋኒስታን በኣሉታ ከየጸልዎ ዘስግእ ምዃኑ ምስቲ ጉዳይ ቅርበት ዘሎም ተንተንቲ ይሕብሩ። ኣብ ክፍለ ሃገር ካሊፎርኒያ ሕብራት መንግስታት ኣሜሪካ ኣብዚ ዓመት እዚ ብዝተኸስተ ሓደጋታት ባርዕ መሮር ልዕሊ 1.6 ሚልዮን ሄክታር ጫካታት ከም ተሃሞኸ ተሓቢሩ። እቲ ዕንወት ዝወረዶ ስፍሓት መሬት ምስ ኣብ ዝሓለፈ ቀረባ ዓመታት ዝተኸስተ ተመሳሳሊ ሓደጋታት ክነጻጸር እንከሎ ብ2 እጥፊ ዝዛይድ ምዃኑ ተገሊጹ። ብመሰረት ሰመዚ ኣሃዱታት መጥፋእቲ ሓዊ ናይቲ ክፍለ ሃገር እቲ ባርዕ ብብርቱዕን ደረቕን ንፋስ ተደፊኡ ብምስፍሕፍሑ ዛጊት 31 ሰባት ክሞቱ እንከለዉ ልዕሊ 8,400 ኣባይትን ካልእ ትሕተ ቅርጽን ዓይኒሎ። ኣብ ታሪክ ካሊፎርኒያ ካብ ዘጋጠመ ዝኸፍአ ዕንወት ዘውረዱ 6 ሓደጋታት ባርዕ መሮር እቶም 5 ኣብዚ ዓመት እዚ ዝተኸስቱ ምዃኖም ዝሕብሩ ጸብጻባት ካብ 2010 ክሳብ 2017 ብኸቢድ ደርቂ ዝበረሰ ሓምላይ ሽፋን በቲ ባርዕ መሮር ብቐሊል ክፍወስ ዘይክእል ዕንወት ወሪድዎ ከም ዘሎ የረድኡ። ብዘይካዚ እቲ ባርዕ መሮር ናብ ሕርሻታት ነቢት ገጹ ብምልሓሙ መጠን ዘውርዶ ቁጠባዊ ዕንወት ብቐሊሉ ዝግመት ከም ዘይኮነ እዩ ዝግለጽ። ኣብ 2018 ኣብ ካሊፎርኒያ ብዝተኸስተ ሓደጋታት ባርዕ መሮር 800,000 ሄክታር ጫካታት ክዕንወት ክወርዶ እንከሎ 85 ሰባት ድማ ከም ዝሞቱ ጸብጻባት ይሕብሩ። ኣብ ደቡባዊ ምብራቕ ፈረንሳን ሰሜናዊ ኢጣልያን ብዝተኸስተ ኣሌክስ ዝተሰምየ ወብላ ብዘሰዓቦ ብርቱዕ ዝናብ ሰብኣዊ ንዋታውን ትሕተ ቅርጻውን ዕንወት ከም ዝወረደ ተገሊጹ። በቲ ብ3 ጥቅምቲ ዝተኸስተ ባህርያዊ ሓደጋ ሰፊሕ ከባቢታት ዶባት ክልቴና ሃገራት ከም ዘዕላቕለቐ ዝሓበሩ ጸብጻባት ኣብ ኢጣልያ 2 ሰባት ክሞቱ እንከለዉ ኣብ ክልቴና ሃገራት ብድምር 24 ሰባት ዳሃዮም ጠፊኡ ምህላው ተሓቢሩ። ልዕሊ 100 ኣባይቲ ድልድላት ከምኡ ድማ መስመራት ባቡር ምድርን ሓያሎ መስመራት ጽርግያን ከም ዝዓነወ ድማ ተገሊጹ። ኣብ ወሰናስን ዶባት ክልቴና ሃገራት ኣብ ውሽጢ 24 ሰዓታት ልዕሊ 630 ሚሊሜትር ዝናብ ከም ዝወቕዐ ዝተቐሱ ጸብጻባት ኣብ ዝሓለፈ 20 ዓመታት ካብ ዝተኸስተ ዝበርትዐ ምዃኑ ዝተገልጸ ሓደጋታት ዕለቕለቕ ከም ዘሰዓበ ገሊጾም። ተወሳኺ ጉድኣት ንምክልኻል ኣብ ተኣፋፊ ከባቢታት ዝርከቡ ስድራ ቤታት ናብ ውሕስ ቦታ ናይ መጋዓዝ መስርሕ ክካየድ እንከሎ ኣብያተ ትምህርቲ፣ ትካላት ማሕበራዊ ኣገልግሎትን መስመራት መጓዓዝያ ምድርን ከም ተዓጽወ ሰመዚ ሲቪላዊ ድሕነት ፈረንሳን ኢጣልያን ኣረድዮም። ትማሊ 4 ጥቅምቲ ኣብ ዝተኻየደ ውድድር ማራቶን ለንደን ኢትዮጵያዊ ሹራ ቅጣታ
ተወላ ب2 ساعات 5 دقيقة 41 كاليتن كينياوي فينسنت كيمبجومبان ኢትዮጵያዊ ሲሳይ ለማን አኽቲሉ ቀዳማይ ኮይኑ ተዓዊቱ ነዚ ዝናብን ቀዝሕና ብዛዕብለሎ ኩነታት ኣየር ዝተኻየደ ውድድር ክዕወተሉ ልዕል ትፅቢት ተገይሩሉ ዝነበረ ዝቐልጠፈ ክብረ ወሰን ማራቶን ሒዙ ዝርከብ ኬንያዊ ኢሉድ ኪፕቾገ ب2 ساعات 6 دقيقة 49 كاليتن ሻምናይ ወፂኡ ኣብ ናይ ደቂ ኣንስትዮ ድማ ክብረ ወሰን ውድድር ማራቶን ሒዛ ዘላ ኬንያዊት ኣትሌት ብሪጅ ኮስጌይ ب2 ساعات 18 دقيقة 58 كاليتن تعواتيت وددر ماراثون لندن 2020 ኮይና وددر لندن ماراثون 2020 لبع كورونا فيروس بزفطرو سغات ካብ ወርሒ ሚያዝያ ናብ 4 ጥቅምቲ ከም ተሰጋገረ ይፍለጥ زي خبركم تخاطلتين لومي سوني حمشت تكمتي فرق معلتن فرقان استدالو زيناتات وشتن وصان نابزي تزازيم الله سلامك تالكم الزينة نمسكن نسترف مدواتنا سلام